ሰላም ክቡራት ኣሕዋት ከመይ ትኾኑ? ሎሚ መዓንቲ ኸዓ ናይ ሎሚ መዓንቲ ርእስና ኸዓ ከምዛ ትሪእዋ ዘለኹም ብዛዕባ ሲምፕል ፓስት ክኸውን እዩ። ብፅሞና ንከታተል። ሓራይ ሕጂ ብፎርምስ ኢና ክንጅምር ድሓር ናብቲ ዩዝስ ክንኣቱ ኢና ማለት እዩ። ሲምፕል ፓስት ብሰለስቲኡ ፐርሰን ኤንድ ብክልቲኡ ናምበር ማለት እዩ ሲንጉላር ኤንድ ፕሉራል እናገበርኩ ኣታሽሙ ገይረ ኣለኹ ራእይዋ ብቲቼ ኤግዛምፕል ወሲደ ዘለኹ ቨርብ ራእይዋ ከምዚኣ ብኩላ ማለት እዩ። ሓራይ ሕጂ ቀፂልና ኸ ኣብቲ ጥቕምታት ክንኣቱ ኢና ማለት እዩ። ፈርስት ዩዝ እንታይ እያ ከምዚኣ ንሪኣ ዘለና we use a simple past for an action in the past እዚ ሕጂ እንታይ ዝብል ዘሎ ኣብ ሕሉፍ ዝተፈፀመ ኣክሽን ማለት እዩ። ሓደ ተግባርሲ ኣብ ሕሉፍ እንድሕር ዳኣ ተበቢሉ በቃ ቅድም ምስ ሕጂ ምትእስሳር ወላ ሓንቲ ዘይብሉ ማለት እዩ። example the shop opened last week እታ ዱኳንሲ ዝሓለፈ ሰሙን ተኸፊታ ነይራ ተኸፊታ ነይራ ተቢላ ነይራ ከምኡ እዩ ዝትርጎም ብትግርኛ simple past ተኾይኑ። ካልኣይቲ example I bought some gloves yesterday ሕጂ ገዚኤ ይብላ ኣሎ ገዚኤ ነይረ ትማልስ ገለ ጓንትታት ገዚኤ ነይረ ይብላ ኣሎ። ሳልሰይቲ example the earthquake happened in 1905 ወይ ከዓ ኩሉ ሓደይ እዚ ሕጂ እንታይ ዝብል ዘሎ ምንቅጥቃጥ መሬት ስመዓስ እዩ ኣጋጢሙ ነይሩ ብላ ኣሎ ኣብ 1905 ኣጋጢሙ ነይሩ ከምዚ ነይሩ ከመይ እታ ሲምፕል ፓስት ትርጉማ I slept badly ሕጂ ርአዮ እዚኣ ከዓ ሕማቕ እየ ደቂሰ ነይረ when did the first winter olympics take place ሕጂ ብዚኣ እንታይ ኮይና ቴክ ፕሌስ ኢልና እታ ዲድ ሕቶ ስለ ዝኾነት ብዲድ እታ ፓሰንስ ኣብታ ዲድ ኣላ ክልተ ፓስካ ኣይንእቱን ኢና ኣብታ ሄልፒንግ ቨርብ ዘላ ዱ ብፓስ ኮይና ዲድ ኮይና ዘላ ኣብኣ ስለ ዘሎ እቲ ተንስ ገለታት ሄልፒንግ ቨርብ እንድሕር ኣሎ ኮይኑ ካልኣይ ግዜ በቲ ተንስ ኣይንቀይርና ማለት እዩ። ሕጂ እዚኣ መዓስ እዩ ዊንተር ኦሎምፒክ ተኻይዱ ነይሩ ወይ ከዓ ኣጋጢሙ ተኻይዱ ማለት ነይሩ ኢልካ ትሓት ከለኻ ዓመተ ምህረት ሓታ ኣሎ ግዜ ማለት እዩ። ሲምፕል ፓስት ጌርና እያ። ሕጂ ብዚ ራእይ ሕጂ ዘ ታይም ኦፍ ኣክሽን ላስት ዊክ ዝብል ዘሎ ሕጂ እንታይ እዩ ኦቨር እዩ ተወዲኡ ማለት እዩ ዝተወደአ በቃ ሓንቲ ከምቲ ናይታ ፕረዘንት ፐርፌክት እንተኮይኑ ምስ ሕጂ ምትእሳር ዘለዎ ኢልና እያ ነርና ኣብታ ቪድዮ ላ እንድሕር ዘይረኣኹም ኣለኹም ረኣይዋ። እዚኣ ግን ሲምፕል ፓስት ኮይና ምስ ሕጂ ወላ ሓንቲ የብላ ምትእሳር በቃ ነይሩ ከምዚኣ ገይረ ነይረ ተይልካ ሕጂ ወዲኻ ከምኣ ማለት እያ። ካልእ ከዓኒ ኣብዚ ናይ ዛንታ ገለ ክንነግር ከለካ ሕጂ ኩሉ ግዜ ብሲምፕል ፓስት ኢኻ ትጥቀም ምክንያቱ እታ ትርጉም ራእያ ነይራ ነይሩ ከመኣ እያ ተታሽሙ ሓንቲ ኤግዛምፕል ኣብዚኣ ንሪኣ once upon a time a princess went to a wood and sat down by a stream ሕጂ እዚኣ እንታይ እያ ትትርጎም ዘላ once upon a time ማለት ካብ መዓልታት ሓደ ከም ዝንፅዋ ይገለምሻ ኣሎ መብዛሕትኡ ከምዚ ዓይነት ፍሬዝ ኣብ ከምኡ ኢና ንረኽቦ ካብ መዓልታት ሓደ ሓንቲ ንግስቲ ናብ ሓደ እዚ ውድ ዝበሃል ዘሎ ሕጂ እንታይ ዕንጨይቲ ገለ ዶ ይኮነሲ ከምዚ ኻ ብፎሬስት ንእስ ዝበለ በረኻ ገለ ኣግራብ ገለ ዘለዎ ከሎስ ግን ሓፂር ማለት እዩ ከምኡ ማለት እዩ ናብኡ ኸይዳ ናብቲ ውሽጢ ኣትያ ወሓይዝ ነይሩኻ በቲ ጥቓ ወሓይዝ ሲ ኮፍ ኢላ እዚኣ ቃል በቃላ ክትርጎም ከላ እንታይ ትብል ዘላ ካብ መዓልታት ሓደ ሓንቲ ንግስቲ ናብ ሓደ ንእስ ዝበለ ጫካ ኣትያ ኣብ ጥቓ ንእሽተይ ወሓይዝ ኮፍ ኢላ ነበረት። ሕጂ እታ ኤንድ ስለ ዘላ እታ ነበረት ንክልቲአን ቨርብ ጠርኒፋ ኣብ መወዳእታ ኢኻ ተውፅኣ ማለት እዩ። ሕጂ እታ ነበረት ነይራ ገለ ኣይትብልን እያ ዘላ ዝተውዕሉላ ሓራይ እዚኦም ከዓ ታይም ኤክስፕሬሽንስ ኮይኖም ምስ ሲምፕል ፓስ ዝኸዱ ናይ ሲንግል ኣክሽን ሲምፕል ፓስ ማለት እዩ። በዓል የስተርደይ ኣለዉ ዚስ ሞርኒንግ ትብል ትኽእል ኢኻ ኢቭኒንግ እዚ ኣልታሽ ምርኢና ኢና ዝሓለፈ ተኮይኑ ማለት ዚስ ሞርኒንግ እንተልካ ሕጂ እታ ሞርኒንግ ክትውዳእ ከላ ማለት እዩ ኣብቲ ናይ ሰዓት 11 ገለ ናብ ኣፍተርኑን እንዳኸድና ከለና ኣብኡ ኢኻ ክትዛረባ ዚስ ሞርኒንግ ኢልካ ብሲምፕል ፓስ ትጥቀም ምክንያቱ እታ ንግሆ ንብላ ዘለና ኢቭኒንግ ያ ዚስ ሞርኒንግ ከም ዝተወደአት ጌርካ ኢኻ ትውዛ ዘለኻ። ካልእ ላስት ዊክ ኣሎ ላስት ይር ላስት እዚኦም ኩሎም ላስት ገለ ዝብሉ ኣብ ሲምፕል ፓስ ኢና ንጥቀም ምክንያቱ ዝተወደአ ነገር ስለ ዝኾነ። ካልእ ሚኒት ምንዝ ኣጎ ኩሎም እዚኦም ከምኡ
that day that afternoon حجنا حلو فيزي the other day حجي مالت خمز بقى مهوي قال مالتي the other week أهم أبز قرب هذا نفرسهم كومتات at كأنا يجيز خارج at 11 أقول له يقرأ الله نبل خلينا on Tuesday قرأتات كنبل خلينا مع التاسل زغونه رأي زغول حجة خمزي إن جرناها كم بستات نحدث أني هو منازل تود أكشن سلز عبرنا زلت تايم انتايو simple past إذا أتوز زيهم simple past يمس خدو مالتي ولا بزي تايم تسأني حنا simple past form ردو سلز توز دايمبر ناي قدنا حدا specific زخنا جيزة خمس تود يحبري مالتي present perfect جن أي نقرني خمو أبي مع ساقاتي ما أي نقرني مس حجي إفكت كم زلو تراي زبل أبزيم تأخونا اللغة مناتو بينو فيديو سريح يسرز اللغة وقتري وتغليهم مبزحتي يسرز الدناقر من simple pass مالتي كالي غاني كالا أي تقمي مالت حانت تقمي حانت أكشن ترايري نامش استودأتها بحلف كالا أي كأني قدم استودأ غلندي ولا استودأني جن استلقا قام تقبرز نبر كان نقر حانت أكشن يكون repeated action مالتي example we went to Australia a few times when we was America جزي أنت تترجم نحنا ناب أستراليا سي قرب جيزة خيدنا نيرنا قرب جيزة حج مالتو سي كم زخلتا جيزة سلسة جيزة خيدنا نيرنا نمبالي معاسيهم قنكم زبزالله نا حجي كنا نزارب زالله أب إميركا خلو حجي قن إميركا خلو مالتي أب إميركا خلو سي سلسة 4 جيزة جلس وقرب جيزة كيدنا نيرنا بلالو مالتي قال أيتي example the children always played in the garden when I was their neighbor حجي زنتاي زبزالله أتم قلعس بقى كل ساعة أبتي جردين زتأوت نيرام أنا قربيتهم كلهم مالتي بلاله حجي جن قربيتهم ما يكون نزله قربيتهم كله جن نسوم أبتي تاشمت زتأوت نيرام هذا كله جنا لنا ها repeated action كنقلت تدرينا بالsimple past رأي كنا نقلت بودن يوزتون جرناون كنت كأم نغدينا example أبدي أحنتنا هلت the children would use it to play in the garden the children would play in the garden the children use it to play in the garden مالتي زي مستا simple pass زلا حانتيا أب نتايجن أب repeated action تخونينا نزارب زلنا أب normal حانت action تودات هيكون هراي سالسا يتقمنا يمود أتنا simple pass خا زي أهم زار زلنا we can use the simple pass for past states مالتيو لأبنات هجي I was younger than بلا هجي سعو جيزسي نيشتي نيرا the Romans had a huge empire بلا زغام زم رومان زبالو داش مسي عبي جزأتي نيروهم هجي state is single action هيكونن كمزي repeated action هيكونن انتاي دا state مالت انتاي مالتيو بستفل عليه فيديوتاتي قليت ايه اللهو كمزي كنت ناتكا مالتي زخون النجر كنت نحد النجر ويكا كمزي بتفطرو continuous عينت نجر مالتي جينا أبنت buy and take قلنت لنا وسيدي أبيلي قلتات دايزي أكشني أنا غمزل لني I have a card يلك حج انتاي هجيزي كمزي ناي باي ناي قلن ملخيكا قزء تبلو نجر هيكونن انتاي دايو كمزي مسخات تصنح عينت زغط لي I love I hate قلت يلك هذا حجي أكشن هيكونن state زبال كمزي أب حلف مدحر كوينو بسيمبل باس جيرنا زتودأ تخين مالتي حجي جن يبل كان مالتي قدمي نيرو مزهيج باور مبر حجي يبلون مالتي بزي حجي ناتو باس تيدي كالا ايتي بيوزت تو جيرنا خا خنتك ام نخدينا بزي حجي ستيت تخين وود يلانا بزي example كان ذات هذا اللغة ما حنت بزي I use it to love him تلك حجي انتهي زبزلو أنا سي فوتو نيري حجي جن ستيت يلن حجي مفتاو يلن تراي أب حلو في فوتو 5 نبرة يو زقل زول حجي يزوتو قاب سيمبل باس زيادة منتاي نمرصون مس حجي كالي يو نغتبل كتوادر ندحدري خا قندي إنفاسايز كتقبر يزوتو تتقام كاب نورمال سيمبل باس باس ستيت مالتي هاري حجي 5 زن سلسين زن زرانين نسانين تقداميت انتاي لنا حاد زتودأ أكشن سينجل أكشن زتودأ كالايتي repeated action كله زتودأ
ሳልሰይቲ ከዓ እዚኣ እንሪኣ ዘለና ስቴት ማለት እዩ እዚአን ሰለስተ እየን ጥቕሚ ናይ ሲምፕል ፓስት ማለት እዩ እምበኣር በሉ ክቡራት ኣሕዋት ንሎማ ዓንቲ ዘዳለኾን መደብ ነዚአን እየን ዝመስላ ነይረን ሕጂ ካልእ እንታይ ክብለኩም ደልየ ዘለኹ እዚ ናይ ሼር ሳብስክራይብ ገለ ተብልዎ ኣለኹም ቅሩብ ሞራል እንዲ ዝኾነና ላይክ ሼር ሳብስክራይብ ዋላ ካመንት ከማ ናብኡ ከምዚ ዝኾነ ነገር ትፅሕፍዎ ወይ ንዓኹም እዚ ከምዚ የድልየና እዩ ትብልዎ ተሎ ከዓኒ ቴክስት ግብርለይ ኣነ ክዳልዎ ክእል እየ ዓይና እቲ ዝሓይሽ ገለ ንባዕሉ የብል እዩ ንዓይ ንባዕለይ ዝፀግመኒ ዝተቕረብክዎ ይጠቅም ድኸውን ማለት ዝኾነ ነገር ዘቕርቦ ይጠቅም እንዲ ግን ዝያዳ ኣብ ድልየትኩም ዝተመርኮሰ እንተኮይኑ እዩ ዝበለፀ እንጂ ከምኡ ኣይ ዝኾነ ነገር እንተለኩም ፀሓፉ ከምኡ እቲ ላይክ ሳብስክራይብ ሼር ከዓ ይትርስዑ ኢኹም ካልእ ትሕሶ ብካልእ ቪድዮ ክሳብ ንራኸብ ሰሰናይ ንዓኹም